ሻሎም ሻሎም ኩልሳን ሰላም ኢየሱስ ክርስቶስ ናዓካትኩም ይሁን። ኢየሱስ ክርስቶስ ተማርሎ ምን ዘላለም ንሱ ጎይታይ እግዚአብሔር ተመስገነ ይሁን። እዚ ሐደብ ስራሎ ማንቲ ዘልኩ መጽየለኩ እግዚአብሔር ተመስገነ ይሁን። ኢየሱስ ክርስቶስ ጎይታይ ክብርና አምላክ ይሁን። ስለዚህ ከምት ኩላህና ንፈልጦ አብዚ ዘመን እዚ አብዚ ጊዜ እዚ ኬብሮና አፖስቶሊክ ሚኒስትሪ ንውዝሓት ንበረኸት ንውዝሓት ንፈውሲ ንውዝሓት ንምድሓን ምክንያት ከም ዝኾነ ናይ ውዝሓት ምስክሪ ኩላና ንፈልጦ ሓቂ ድማ እዩ። እግዚአብሔር ተመስገን ይኹን። እግዚአብሔር በቲ ኣብ ኣዋርሕ ንሽም ዘቐመጦ ፀጋ ህዝብና ይባርኾነ ፀናንዖ ከም ዘሎ እዚ ናይ ውዝሓት ምስክሪ ስም እግዚአብሔር ዝተባረኸ ይኹን። ኣምላኽ ይባርኽ። እዚ ሕጂ ድማ ኣዋርሕ ንሽም ከምቲ ኩላና ንፈልጦ ናይ ህዝቡ ፆር ዘለዎ ኣዝዩ ትጉህ ኣዝዩ ድማ ህርኩት ህዝበይ ክበፅሕ ባህሊ ኣዝዩ ናይ እግዚኣብሔር ሰብ እዩ። ስለዚ ሕጂ ድማ ኣዋርሕ ንሽ ብካልእ ኣገልግሎት ነቲ ኣብ ሃገርና ዘሎ ስወሽን ብምርዳእ ምክንያቱ ኣብ ዓድና ናይ ኢንተርነት ሕፅረት ከም ዘሎ እዚ ኣብ ግምት ብምእታው ህዝብና ድማ ብቕልል ዝበለ ብሳተላይት ብቴሌቪዥን ማለት እዩ ኣብ ገዝኡ ዝግልገለሉ መንገድታት ብምፍጣር ነዚ ሓድሽ ዓመት ብሓድሽ ኣገልግሎት ብናይ ሳተላይት ቲቪ ኣገልግሎት ወንጌል ከስፈሕ ንህዝበይ ክወፅሐ ብምባል በዚ ተበግሶ ገይሩሎሞ። ስለዚ ነዚ ሚኒስትሪ እዚ ነዚ ኬብሮን ሚኒስትሪ ተሓጋጊዝና ወንጌል ንምስራሕ ብሓደ ክንዓይ እዚ ንላበወኩ ማለትና ማለት እዩ። ስለዚ ወንጌል ኩሉ ግዜ ናይ ሓደ ሰብ ዕዮ ኣይኮነን። ወንጌል ናይ ነፍሲ ወከፍ ውሉድ ኣምላኽ ናይ ነፍሲ ወከፍ ኣማኒ ሓላፍነትን ተልእኾን እዩ። ስለዚ ንወንጌል ሓቢርና ክንዓይ እግዚኣብሔር ፀዊዕና እዩ። ኣብዚ ዘመን እዚ ንዓይ ንዓኻትኩምን ናይዚ ቃል እዚ ናይዚ ወንጌል እዚ ኣገልገልቲ ክንከውን እዚ ድማ ንብዘሎ ዓለም ክነብፅሕ ዝፀዋዓና ህዝቢ ኣነ ንስኻትኩም ኢና። ስለዚ ሓላፍነትና ተረዲእና ህዝብና ካብቲ ዘለዎ ማእሰርቲ ካብ ዘለዎ ፀርማት ንምንጋፍ ምክንያት ንኹኖ ኢየሱስ ክርስቶስ ጎይታ እዩ። ስለዚ እዚ ወንጌል እዚ ኣብ ኩሉ ክዝርጋሕ መታት ህዝብና ድማ ክትፀናናዕ ህዝብና ድማ ክድሕን ህዝብና ድማ ክፍወስ መታ ናተይ ናትኩምን ግደ ኣገዳሲ እዩ። ስለዚ እዚ ናይ ሳተላይት ኣገልግሎት ናይ ቴሌቭዥን ኣዝዩ ብርክት ዝበለ ገንዘብ ስለዝሓትት እዚ ብገንዘብ ኣብዛ ኣለኹም ኣሊኹም ቅዱሳን ብገንዘብኩም ህዝብኩም ኣድሕኑ ህዝብኩም ተበጀው። እዚ ወንጌል እዚ ነዴኻ ነደይ ነቦኻ ነቦይ ንሓፍትኻ ንሓፍተይ ንሓውኻ ንሓወይ ንህዝብኻ ንህዝበይ ንወለደኻ ንወለደይ ዝጠቅም ወንጌል እዩ። እግዚአብሔር ተመስገነ ይኹን። ስለዚ ብምስዋዓል ብልቦና ኢደ ኢድካ ተባሂልና ብሓንሳ ንዕየ እግዚአብሔር እዚ ደገዝ ከፊትና ኣሎ። እዚ ቅልል ብዝበለ መንገዲ ህዝብና ዝንበፅሓሉ ደገ ከፊት ኣሎ። ስለዚ ነዚ ኢደ ኢድካ ንበል። ምክንያቱ እዚ ናይ መወዳእታ ግዜ እዩ። እግዚአብሔር ድማ ነዚ ግዜ እዚ ከም ዝመደበና ኣስተውዒልና ሓቢርና ንዕየ ኢየሱስ ክርስቶስ ተመስገነ ይኹን። ናይ እግዚአብሔር ቃል ክዛረብ ከሎ ፀሓፊ ዕብራውያን ሻርሻይ ምዕራፍ ከምዚ ይብል እቲ ንቅዱሳን ዝገበርኩሞ እዩ ምእንቲ ስሙ ድማ ዘገልገልኩሞ ዝርስዕ ገፋዓይ ኣምላኽ ኣይኮነን እዩ። ስለዚ ብትገብርዎ ዘበለ ድማ ብተገልግልዎ ዘበለ ምእንቲ ስሙ ዝገበርኩሞ እትገብርዎም ብሕጂ ድማ እግዚኣብሔር ኣምላኽ ዝርስዕ ገፋዓይ ኣምላኽ ኣይኮነን እሞ እዚ ብምርዳእ ዓስቢ ከም ዘሎ ብምርዳእ ሓቢርና ንወንጌል ንዕየ ሓቢርና ወንጌል ነስፈሕ እግዚኣብሔር ድማ ኣብ ህዝብና ዝገብሮ ለውጢ ሓቢርና ክንርኢና ኣብ ህዝብና ዝገብሮ ምድሓን እዚ ብርግፅ ሓቢርና ክንርኢናና ኢደ ኢድካ ንበል። እግዚኣብሔር ኣብ ልብኹም ዘቐመጦ እጃንኩም ኣበርክቱ ኢኹም። እግዚኣብሔር ይባርኩም። ንስኻትኩም ብሩኻት ይኹም። ሻሎም።
ابزن اگزابی سراح نبوزهات نخلط زه بگنزه بمرگاف حبیرکم ساناق تدلگلو بخلط تمگردی خقبری کال اب تحت زولو لینک بمزقات بمگردی گوفان بغطتا وي بمگردی اب اعادو زلوو نزعیو زنطفو اگل گلتی بتلیفون بمکاس كتهبو تخلو نزبه لصحابه يتا اب سكرين زولو تلیفونات توقو سنا نسخاتكم بروخاتيون.